ولا واحد مسؤول كنا معارض مسؤول سمعت السلطانات زفتر العربية زمن سب خون فقدة زي سبايك عبد السيد المواري مسلا زل بس بزي سب بزي حاجات أبسات نسر عبي أبوا فحصت هاي تراود بدهر زمان كرام مسكر طلب بيو موته سالسة مع تقام تفعل تنسى نبلا خابونا سمع عرق بيما نبوتهم بدأ خاب أبسلة سنة عالم زل عالم ودي مسؤول زفنا راجعت من تسقط بسدلنا جابير سفطر وكل فكرة مسوقة بمن تقولين يقول النبل نايسي كان هو نفس بكله استمزت الدنيا الناس موسوعة نسوقهم زخان مولاد وكل سلكم زي يقول النمهر እግዚአብሔር ናዳም እኒ ህዋን ህዝብ በዚህ ፈጢሩ ወንባር አብዛ ስጋና ምዛለ ሞት الجور ساعات إلى نسموهم بالمعنى فرتكم كما يسوع تصير تقبلوا خلوا بعضكم نسحبهم أو لهم لقاكم بعدياتنا بزارهم بس هذا ويكاب فاوش تلتسان تقومن تلو ويدانا نعم لحنا من حنا نسكت كم تقطعون على كم نشكع على ردا عبد البركة مرجم عبد الحكيت هذا كان زيادة يرجع من مسافة تقبليهم تنسى
ሆተ ዘዋ ቀዳሚ በቅጣታ ተጠቅም ሰዓቱ ላይ ያው እንደዚህ ነው ለከር መዳኒ ሱርሶስ ወመላእክት ሁሉም ድረስ ሰላም አንተም ሰማያን ተባቲ ሰራው ይሴብሁ ከእንዘ ይብሉ ስብሐት ለእግዚአብሔር በሰማያት አቆቴተ ቁርባን ዘግዝግነ ማርያም ዘንደረሳላቲ መንፈስ ቅዱስ አባሬቆስ ኤጲስቆጶስ ሀገርንሳ ሶበታ ምረቱ ፍቁርና ያህል ምስለ ኩልነ ስለ ክርስቲያን ምስናገነ ኤርትራ ምስለ መካነ ጸራያ ምስለ ኩልነ ስለ ክርስቲያን ለዓለመ ዓለም እግዚአብሔር ምስለ ኩል ንግሥተ አዜብና ሕቁፍ አብርሃም ንግዛት እናኺም ብረና አቡነ ዘበሰማያት ንበል ሰናይ ቃል ገንፈላል በሰናይ ቃል ገንፈላል አነ ማርያም ቅዳሴ ያነግብ በብዛዕ ዘይኮነ ዋዕድ አነ ናይ ድንግል ውዳሴ ያነግብ ብምናዕ ቃል ዝንጋብ ዘሎ ኣይኮነን እንታይ ዳ ቃል ብምዕፃር
أنا نايدك البيت أنا كل لو بس على زي أفكر بزي قرب مسترين أفكر بزي ناي قربان ما أدين بتحسنا أفكر مكان بس مسرو بس سبعة أبو خطر زي كل بحكي قربانيو كنتنا قدامه أبو تدرب بقين أرحم زنا براي ولا أنت إذا حويو نتوم فقار سكبرو وعلى بيزندين زندين حوي نتوم اسمه زبدو عم سكنا زبالة حويو ببحريهم سادة ينسقون الشربي أسرائيل تطفى زي كل بحك حويو أوه مريم بنت زنا فكرك ولا بيجي اسمه ولا جلاله ببلاصك زمان وستي وزمان ومريم أمناوي ونعي حكي حياتنا أمناو مستوى تنصور سلطنا من تزينا نبكرك تنعبيك صعبتها ما نسوق من باريس شغنا بطلنا أوزي أبير كمالنا تحبينا بزمننا لما ቅዱስ አቡነ መንፈስ ቅዱስ ክርስቲያናውያን ዝኾንኩ ህዝቦም በረኸ ሰማያውያን ምድራውያን ባርክ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣፍ ደገታት ብምሕያል ብሃይማኖትን ከም ዝረሓቡ ግበረልና ነቲ ቅዱስ ብስላሴ እውን ክሳዕ መወዳእታ እስትንፋስ ንፈፅመልና ኦ ጎይታ ኢየሱስ ክርስቶስ ዝሓመሙ ህዝብኻ ብፅሓዮም መፈወሶም መገሻ ንዝኾኑ ኣቦታትናን ኣሕዋትናን ብኹሉ መንገዲ ምርሓዮም እሞ ብሰላም ምቕንዕና ናብ ቦትኦም ምለሶም ነፍሶም ሰማያውን ዘመያን ባርኽ ከም መጠን ጸጋ ናይዛ ዓመት እዚኣን ፍረ ምድርን እውን ባርኽ ኣብ ጸጋ ምድሪ እዚ ዘውትር ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ንሰናይ ነገር ዝሓስብሉ ብጽኑዓትን ሓያልን ዝኾኑ ምለስ ኩሉ ሰዓብ ኣብ ቅዱስ ቤተ ክርስቲያንካ ዝእከቡ ሊቃውንት ቤተ ክርስቲያን ሰላምሃ ወኣምላኽ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ኮይኖም ዝሞቱ ዝዓረፉ ነፍሳታት ኣቦታትና ኣሕዋትና ኣሓትና ናዕርግ ኦ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ዋግኦም ክኸፍሎም ብዕጣን ብወርቅን ብወይኒ ብሜሮም ብመብራህቲ ብመጋረጃ መጻሕፍቲ ምንባብ ብኣቑሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብን ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድሚ መፍርሕን መደንገፅን መንበር ዝፅዋዝ ዘቕርቡልካ ኩሎም ተቐበሎም ብዝተጨነቐ ሰብነት ኩላ ኣሐጉስ ብጽኑዕ መንፈስ ማእሰርቲ ዝተኣስሩ ኣብ ስደትን ኣብ ምርኮም ንዘለዉ እውን بمرير مجزعة زتحازن وأملاكنا بمحرات كارحنا وممهرنا إيسوس كريستوس نواخا نتصلي لجزية كنذكرهم نزعزوزنا كلهم عاصمة من قصتها نذكرهم عين حتى تنيا بارخا ونذكرن was
ودي أمالدي ነገስታት መኳናት መሳፍንት ሰውስጣ ዘወራዝ ተደናግር መነኮሳትን ሀብታም ንድኻን ዓቢን ንሽቶን ረዳእን ዘይብለን ንስኽተማትን ስደተኛን ምስኪንን ኣማልዲ ዓዲሞም ካብ ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊ ከዓ ነዞም ኣብ ዛበታ እዚኣ ዝሞቱ ፍጹም ዕረፍቲ ኽቦ ንስኺ ተጌካ ኣማሊ ዕዉታት ሰማዕታት ኣብ ዝተሰሙሉ ኩሉ ቦታ ኣብ ቦታ ኩሉ ብርኻን ጻድቃን ኣብ ቦታ ትጉሃን መላእክትን ኣብ ኩሉ ቦታ ንስኺ ድማ ኣብ እግዚአብሔር ስልጡን እዩ ለትነበሮ ጸጋዝ መላክ ፍስሓ ዝሓዘክና በልና ነታ ምስጋና ዝመለአትኩም ውድሳን ከነቢያን ብፍርሃት እግዚአብሔር ንተንስእ ንስኺ ካብቶም ብዙሓት ዕንቲ ዘሎም ኪሩቤል ሽዱሽተ ክንፊ ዘሎም ስራፌል ዝዓቢ ዕዙዝ ግርማ መናት ከዓለኪ ወሰትባህ እግዚአብሔር አብ ካብ ሰማይ ናብ ምስራቅ ምዕራብ ሰሜን ደቡብ ናብ ኩሉ ማእዝናት ብሓቂ ጠመተ ኣተንፈሰ ኣጨኖ ከማኽ ዝበላ ይረኽበት መዓዛ ክፈተወ ግርማ መልክዕ ኣፍቀረ ዝፈትዎ ወድኺና ባኽልኣኸ ዝፈትዎ እግዚአብሔር ኣብ ቅዱስ እዩ ኣብ ከርስኺ ዝሓደውሩ ድሕሪ ቅዱስ እዩ ዘፅዓኪ ጰራቅሊጦስ መንፈስ ጽድቂ እውን ቅዱስ ምስጋና ዝመላኪ ድንግል ብመን ብናይ ምሳሌ ከምስለኪና ኣማኒዮ ዘይምርመር ኣላብሳ ስጋ ካባኺ ዝለበሰላ መእለማ ንስኺ ኢኺ ቅድሙ ካብቲ ምስጋ ኣዳም ገበረ ፋሙኻ ስጋኺ እዩ መወርወር እዩ ከዓ ባዕሉ ቃል ኢየሱስ ክርስቶስ እዩ መትና ድማ ካብ ላዕሊ ዝወረደ ስልጣን ልኡል እግዚአብሔር እዩ ኣናሚኡ ድማ መንፈስ ቅዱስ እዩ እዚ ነገር እዚ ክንደይ እፁድክ እዩ ኦ መሳጋሪት ቀዳሞት ኣቦታት ካብ ሞት ናብ ህይወት ብኣኺ ተሰጋገሩ ካብ ምድሪ ናብ ሰማይ መዳይቦ ዝኾንክ መሳል መጀመርታ ኩሉ ፍጥረት بأخذ تحدث آتي ودته تسعون آدم أبي يسدد ኣዳም ካብ ገነት ስደት ከሎ ተስፉ ዝኾንክ ንስኺ ኢኺ እቲ ብዓመፃ ዝተቐትለ ኣብኤል ለውሃቱ ህያውነቱ ንስኺ ኢኺ ንሄኖክ ምግባሩ ኖ ካብ ክፉኣይ ዝደሓነላ መርከብ ንስኺ ኢኺ ንሴም ክፍል ምርቃቱ ንስኺ ኢኺ ንኣብርሃም ተስፋ ደስ ንስሓቅ መኣዛው መሳለሊ ኣይቆብ ንስኺ ኢኺ ንዮሴፍ መፀናንዕቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ጸናጽል ከም ባሕዲ ዝወቐለት ዝዓበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ፀብሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ሽቶ መዳዊ ንስኺ ኢኺ እሰይ በዓ ዝተመልካላ ሱር ንስኺ ኢኺ ሰረገላ ኣሚናዳ መሰንቆ ዳዊት ኣክሊል ሰሎሞን ንስኺ ኢኺ ዝተሓፅረት ተክልን ዝተዓፅወት ዒላ ማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ናይ ቁራዕ ናይ ኤልሳ ንስኺ ኢኺ ኢሳይያስ ፅንሲ ምስለ ድንግልና ዝተነበየልክ ንስኺ ኢኺ ናይ ኢየል ብዘይርኳቢ ከም ትወልዲ ዝተነበየልክ ንስኺ ኢኺ ማርያም እትበሃል ናይ እምባቁምባ ንስኺ ኢኺ ናይ ህዝቅኤል ዕፅውቲ ምብራቃዊት ኣፍደገ ንስኺ ኢኺ ናይ ቤተልሔም ምብፃሕ ሕገን ናይ ሚልክያስ ምድሪ ኤፍራታ ንስኺ ኢኺ ናይ ሰሎንዲስ እንጨት ህይወት ንስኺ ኢኺ
نهو محوت كسلو نزخون كن الصغيري ناي زكاريا فسان الصغيري ناي قياس نسيت عدارات الصغيري أودن قل تبيت نبيات السالي مقص هوريات الصغيري نسمعيتات أديو كبر أي حفتهم نيتي معاتن عرف لكيان نزنقلو دنا قل منقصات ورازلتن مكريتهم الصغيري أودن قل معاس بفتوتن التنسي تايدا كابهنا نيا جنب حقاول كابيت وليدكي أودن قل بقدسنا بنسنا دا بيت مقدس نبر كبر كنتك سادن زغزفا أول البراويان بصوت زعبخي كون أودن قل أودن قل أكو إرسم دراويان زتسسكي الله إرسم سماويان سمايا زر السلام أودن قل أكو ستيا بدراوية زتسسكي الله ستي سمايا سمايا زتقدها ودنقل كاف سمايا زبسل حبسي دا أمبر مدراوي حبسي أي تمرقبك ودنقل كاف سمايا زتقدعي سمايا ومستد أمبر مدراوي مستعيسة ودنقل بقدسنا بنسنا دا تسرقخ نبرك أمبر كمتين كرميخين دحريق زي خونا أنستير سعادة فلتاي كمكين ودنقل نحن أتديك أنا كادا تمودس كمتبهالي منايك تسماي دا أبس أمبر نتالالو قوفزي أزانا لاقا عكين ودنقل كوم سلزغونا بنسنا خي نخلوكي دان يسير تحاسخ أمبر مقرب أيكونن እግዚአብሔር አብ ንጽናኸ ምስራይ ገብርኤል ዝበሃል ብርሃናዊ መልአኽና ባኽና ኣኸ መንፈስ ቅዱስና ባኺ ክመጽዩ ሓይለ ሉሉ ክጽለኪ ድማ በለኪ ኣካላዊ ቃል ካብ ሕቑ ኣቦ ካይተፈልየ ናባ ክመጽእ ዘይውስን ቅዱስ ዝመነሽክዮ ካብ ላዕሊ ካይጎደለ ድማ ካብ ምድሪ ካይተወስኾ ኣብ ማሕፀን ክሓደረ መለክዒ ወይ መርበል ዘይብሉ እሳተ መለኮት ኣብ ከርሲ ክሓደረ ማሰስ ብምድራዊ ሓዊ ክምስሎ ግቡእ ኣይኮነን كميسي حوي متن أكل الله ملكوت كنا نجزي أكل نزول يمثل كبهلاي قال نيو ملكوت كم صحاي ورهن كبي كمولكم والسمتن يقولون إذا حلنا سبع أي مرة ملاك كوس حزكل أو عريا مزنبز وسوبك أيو الملكوت أبلون بخلون من أتبر ودن موت اللعن تحت نسجا يمان نسجا من يقولون ملكوت بزاتون أبو الله يقول ملو أيو بر نزرع عن مخبار يقولون ملكوت بعد الأثر مع المسرة أيو بر بالعادة أثر بتاعت مسرة يقولون كم تبي ترزر أيوم كله عبيد تعز أيوم الدار ملكوت أوش تزلون أقل أنت خلي عنا مدن منا متحت رسن يقولون ملكوت قدعان زرع اللوجس بدحرزو الصنع الزبان يقولون لنا لا أوي حويس تشوفن أيوم بدنا وحول ما بعلوم أيوم ملكوت سين صهول صرون برن أيوم زين آخر أبلون أبوهم زخنا نأمن استلا أخوان أبلون أول دخانون نأمن محو فس كدوس مدام فس كدوس مخانون نأمن سلسلة سم حدك زي أبي هير أبراهام كابي ساكن زعبي ساون كابي أيكو كم زعبي ولكوتكم أيكون أبوهم خاون داي عبد ولد مخام فس كدوس عبد من فس كدوس مخاون داي نسن ولد مخابو أي نسن إيو كم أبراهام بحق فترة نساء زوي إسحاق ماني أكو زون ولكوتكم أيكون أبو مخانون ودو إيزونيو وتخاول المخانو أي أبنيو من فس كل سمع رأيو ونقوسي ولد من فس كل سن حدا أملاك حنت من قص حد سلطان حنت مكنا نيو أهين ولد من فس كل سن يسحوي زارو يسمرو أهين ولد من فس كل سن يبخرو ينبي فسمو أهين ولد من فس كل سن يفترو يسنادو يتطحو أهين ولد من فس كل سن يلخو يسلطنو يمسكرو أهين ولد من فس كل سن يسحبو يلا مدو يعدو أبن ولد مفس قدس ينسوه يسري قدسه أبن ولد مفس قدس يسنعه يتقوه يمرو أبن ولد مفس قدس يخلله يلبسه يمقسه أبن ولد مفس قدس يبرئه يفرده يمرمره ببحري يفلو يبعد كيكون حدث خمسة لستخايف لنا كمزين أبن كمزون أبن بأكاز تحاوس كيكون سلسلنا الحالنا نفلا كما أبراهيم سانك سلسلنا ملتنا يكونن تايدا سلسلنا كل سحاد أيو كم تمجمع تأخذ فترة أدام حدا أيون أين بلد تايدا حدا الله يخمس سلسلة أيو نهو كيان أيون بيوان اسم الله وين زيستو العورات بيزخونو زيابير حدا جز حدا كان يقول سمعوا لنا
إنه بزحات أمالك بزحات أجانت نزوم له أرماويان نريهم علنا حنا كنا من قدي نزوم هرم السعد كنتي هاوريات كنت ناول زمهرنا صحيو ولا صحيو نفس كل صحيو على كل زغنة حدا ناي حتى صحيو صاديو ولا صاديو نفس كل صاديو أريام زنبر حدا ناي حدا هو صاديو برهان وقعت أيو وبرهان وقعت أيو نفس كل برهان وقعت أيو بفانا برهان ومزل حماية حدا برهان وقعت أيو قدوين إيو قدوين إيو بس قدوين كله على بوز مكره حلوين يوت إيو حلبيو ولد حلبيو بس قدوس حلبيو حواس زي كله حد حلبيو كم زين أمم كم زمانه نزل صلاة هاي مانو دنجيل مثل اسكي نافتنا كلام نجا نقدس رنجل ما بنتي بتم كله مستنكر زخنا ناس إنسان نجر كم زين ولا نحدثها أو دنجيل ملكته وحوي أو كسلم سعدرين لبس حويو لبس حويو دان حويو خمي كزين ددكي السخي نشتاق كاليخي يتشوع عتا مقالة حودا أفكر سخي أمنتاي تدلوي أمنتاي كتزرقعي أقول نخي بشان أخدمانيو ويس بشان أخسقام أقول نخيو السخي نشتو مرعات من السخي تبين بنا حوي زخو وزن صبر شروعي مفردا أفكر سخي أبي تدلو أبي كتتخلين مسكردنا أدوم خان سدت كرسي بالصفحات بزيركو أبي كم نبي قال زترخ بين ناس مسكين ناس زتو هذا حالي سويو زيك حاسب كله حليناي مع مو بحرتات والدخخ حبس يدلي مع بلاك نصور والدخخ يقفعوا بحدوش حاسب كله ما حليناي تصورنا على خود سمون هيام مور مجنجا قلي عكري يدلي كابتين بالبلا هاوي استلع على جناي فرهمون أيرات كسان بتنرب عروعهم قايدة سعد نزيك حاسب كله خا حليناي من كوفت بفاسات تسعيلون مسراق العراب السبين دوبونا كل ما أزنات يكنفر يدلي هلونا فطران كرئن عموات بحرتات كلك عدل الناس ما يكفلتن أو كله بخلون يزاون جناخي عم مسئلو نابتنا كلام هلوني ملس بعد لسان نبيات هواريات بتم عبيتو نقوده زي كاس لزخونة عبيتو أي ممرن مع مقاتو نايت أنا غني زي دفر قرميو أنا قنا تعطيو زي ركب العليو أنا قنا ملك عباريو سدام زي تنكف حويو إحنا قنا أنا يون حسسنا نسقوها قدوس إግዚአብሔር قدوس حيان قدوس يوزيمو زتولد مريم قدوس نزسالن نيزيو قدوس إግዚአብሔር قدوس حيان قدوس يوزيمو زتدم كبير دانت وزسلت زنسكنسالن نيزيو قدوس إግዚአብሔር قدوس حيان قدوس يوزيمو تنسامنا مسال السلام أرسل السماء ولمن مناصر دائما بتسوات كيني ونمتن سالن نيزيو سوالا زيني وزفنا ودنكي زبل عزفنا زستون زفلفنا وهبستي زي خابا خسترخوا أمينهم كاو نزولعو هيوتن بالحان سبنيو وهبستي زي خابا خسترخوا زي ابنات كاو نزولعو زي حيال صنوع حيال ابن أرماسيو أو سوا زي خابا خسترخوا أمينهم كاو نزوتيو تباب زقلسن هيوتن سبنيو أو سوا زي خابا خسترخوا زي ابنات كاو نزوتيو زي سكرن سنكر كزبلن زود بغناف كنت هلقت حاتيا زوسونيو بعد حجون مسكانا معها مسكانا مسكانا
فيديو عن ستما برخات فتنة أمي سمعت أمرات جبريل نوسو متعلف زحاب الله ليتي دك مزام مرتوب يوم مسوا مسقلو نتفترة تخردار زخنة زت حزو يهودا مسقطهم كله بزعبا ما مسقلتهم موتون سام سام استعداد بنفس مسجان عزم من كان قدم زنو بروخين خمسة تنسن دك مزام مرتوب بزعت متعامل كت
لهم ليوزل عالم وتوسل
بنتي يسبر ملايت ولي كان ملايت منار السلطانات أجاز ويلات صحيح وقتو كل ترجعات اسمه تكون يوم ملكنا وجز لتون زبايل وتو وكل عندي رسوم كل فكر صعب الوضع هي منبرو أساس كل موت ولا عين زيد بكر اللي يسبوه يسنك سال اللي تبوه أو زينب بكر ما زي كر أو تنسى كسر أو بمام بكر اللي يرجزوه أو زوج عن نسجل زتسير يسافر كو استنا بحر بكر أسوان زوج عن سرير زي باو استنا بسيط زنتو مرتمسكن زتفلت أمزن تهبس زي يكون فلوتا ويبودا الله أرأيه وطعمه ولبلامه وعدو أتوبكم يكون فلوتا ويبودا ملكوتكم سويتوا وكما يكون فلوتا ويبودا زنتو مرتمسكن أمزن تبس كما هو يدمر بيك بتتنار بس
ዝተኣሰርካ ድማ ኣብ ሰማይ ዝተኣስረ ኾኑ እዩ ኣብ ምድሪ ዝፈትሐኸ ድማ ኣብ ሰማይ ዝተፈትሐ ኸውን ዝበልከ ንስኻ ኢኻ ሰውትን ኣንስትን ባሮትካ ኩሎም በብስሞም ብመንፈስ ቅዱስ ዝተፈትሑን ነፃን ዝወፁን ይኹኑ ሓጥን በደለኛ ብዝኾንኩ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ኦ ጌታ ንዞም ኣገልገልትኻ ኣባታተይን ኣሕዋተይን ሓተይን ኣጽኒዑ ሓልዎም ተማይፀኖም ከምኡ ንዓይን ሓጢአተኛ ወደኛ ንዝኾንኩ ንዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ነፃ ዝወፁን ይኹኑ ሓጥን በደለኛ ዝኾንኩ ብኣይ ብቓል ባሪኻ ዝተፈትሑ ይኹኑ ኦ መሓሪ ብዓብይ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተጥረ ናይ ሰውትን ኣንስትን ባሮትካ ንሶም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎ ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና ብዓብይ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢአተይ ስረየለይ ንኩሎም ሰውትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጌታ ብንዛረቦም ብንሰርሖም ብንሓስቦም ኩሉ እንተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጌታ ዝተፈታሕናን ዝወፃናን ነፃ ግበረልና ንኩሉ ህዝብኻ ምክሓዮም ሓጢአተኛ ንዝኾንኩ ንዓይኒ ኣገልገላ ምጥዓኒ ንእስር ጳጳሳት ኣባ ባስልዮስ ብፁዕ ጳጳስና ኣባ ጳውሎስ ኦ ጌታ ሊቀ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስትን መዛመናት ደናገልን መነኮሳትን ረዳእን ጨዋርን ንዘይብለን ንዘኽተማትን ሰብኡትን ኣንስትን ኣረጎብትን ህፃናትን ኣብዛ ቅድስቲ ቤተክርስትያንካ ኮይኖም ንዘሎ ህዝብኻ ኩሎም ዘኩሮ ብእምነት ክርስቶስ ኣጽንዓዮ ኦ ጌታ ብቆኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ናልያቶም ዘኩሮም ነፍሰ ገብሩ ተወልደ ብርሃን ተክለ ሃይማኖት ተወልደ ብርሃን ተክለ ሃይማኖት ገብረ ኢየሱስ ክብረ አብ ወለት ንግስት አዝየር ንዓና ነፍሶም ምስ አብርሃም ይስሐቅን ያዕቆብን አንብረልና ንዓና እውን ካብ ኩል በደልን መርገምን ካብ ክሕደትን ካብ ሓሲኻ መዓል ምጓዝና ድሕንና ብክሕደትን ብርክሰትን ምስ ክሓትን ምስ ለወጥ ሃይማኖት ምስ ምባራድነና ኦ ጌታ ጥበብን ሓይልን ልብን ምስትዋዕልን ኣእምሮ ሃይበና ኩሉ ሳዕ ካብ ዝፈጠና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምካ ምሕግበረና ኦ ጌታ ፍቓድካን ድሌትካን ኩሉ ሳዕ ካብ ንፍፅም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለቦም ኩሉ ሳዕን ዘላለም ግዙ ወደ እዝሉ ግዞ እግዚኦ እግዚኦ በዓይነ ምሕረትከ ነጽረኒ ቅድሳት
تملكت كمعلية لو هاتك يقرب لهم كم بسمرت كاون بدلهم دمسسلهم كابلو أكوي كاسورهم من حلهم مدبي أبسهم صوم بتجحنهم أبو كريستال تنسى صمرهم حروب خامي كانوا تشرسون
አንባሪ ዘሰሉሱ መዋዕለ ወሰሉሱ ለያለ ወከማው አለው ለወልደ ዋለም ሕያው ይንብር ውስተ ልበ ምድር ሰሉሰ መዋዕለ ወሰሉሰ ለያለ ወካይበየ በከመ ይከሰተ ዘኮነ ያምልኩ ሰብአ ባቢሎን ሰብአ ወህጡ ወመሉ ዘመቃወለቱ ነቢይ ተሰጥቀ ማእከሉ ከማሁ ተሰጥቀ ሞተ ሰብአ ውእተ ሥጋሁ ለእግዚእነ ወሰውእታተ ውእተ ሥጋ ቅዱስ ወሰጠቀ ከርሰ ወተንሥአ ሙታነ ሕያው ወካዕበ ይቤ ዝንቱ ቅዱስ ዮሐንስ አፈወርቅ ውስተ ራብዕት ድርሳኑ በትርጓሜ መልእክተ ጳውሎስ ለሰብአ ዕብራውያን ወዘሰ ህቀ ሐጸ እምነ መላእክት ንሕነ ንርአዮ ከመ ውእቱ ኢየሱስ ክርስቶስ በእንተ ሕማማቱ ወስብሐተ ወክብረ ተለልየ ዲበ ርእሱ ወካዕበ ይቤ ውእቱ ስልሰ ድርሳኑ በትርጓሜ መልእክቱ ለጳውሎስ ሰብአ ኤፌሶን ይቤ ጳውሎስ ሰላምከ ባለሀገር ወስደተኒ ሕዝበ ክርስቲያን Oh
ክርስቲያን ከምዛ በዛት በዓለት እዚ አስተጋባ ሞቆም ድማ ኣብ ቅድስት ደብረ ጽዮን ኣብ ሰማያ ዘርሓልና ተውፅእ ናይ ኢየሩሳሌም ኣብ ኢየሩሳሌም ኣጓም ከምዚ ናይ ማርያም ቃል ቅዳሴ ዝሰማዕኹሞ ከምኡ ድማ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ዓፅምቲ ዘንጥልል ማህሌት መላእክቲ የስምዕኹ ነበልባላዊ ሓዊ ዝኾኑ ድኳናት ኣብ ተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹ ኣብኡ ስእሊ መልክዕ ገጽ ኣሎ ኣብኡ ንጹሕ ኣኽሊል ኣልባስ ኣሎ ንሱ እውን ካብ ላዕሊ ዝተዓልመ እዩ እምበር ብሰብ ዝተሰርሐ ኣይኮነ ማህበር ቅዱሳን ነቢያት ማህበር ሰባት ሐዋርያት ማህበር ዕውታት ሰማዕታት ኣብ ዘለዎ የእትኹ ማህበር ብርኳን ጻድቃን ማህበር ስማን ካህናት ማህበር ትጉሃን መላእክቲ ኣብ ዘለዎ የእትኹ ማህበር ፍጹማን ደናግል መነኮሳት ምስ እዚ ኩሉን ናይዛ ልዕሊ ኩሉ ዝኾነት ሓንቲ ቅድስት ቤተክርስትያን ፍጹም ሓድነት ኣብ ዘለዎ የእትኹ ምስኣቶም ድማ ታቦት ዛዶር ንሳውን እዝእትነ ማርያም እያ በኣርከስ ሞት እተለብስን ሲኦል እተወርድን ስለ ዝኾነት ብትዕቢትን ብጃራን ኣይነገዝ ንጽህና ስጋ ወይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምሳን እግዚአብሔር እዮም እዮም ገጹን ተራእዮም እዮም ስለዚ ከም ሐዋርያት ፍቅሪ ለውሃትን ነጥሪ ከመይ ሐዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ኣመፃ ክፈትሖም ከኣሶን ስልጣን ዝሃቦም ጎይታና ማርያም ስማንም ዘይሓደጋ ሰናይ ዕድል ሓሪኣ እያ እናበለ ከም ዝወለሳ ከማርያም ትዕግስትናውን ሓዝ ወዘን ንዛሎ ለጸጋው የጸጋ
ኣብትን ኩሉ ዝርስዕ ዘክሪ ኦ ድንግል እቲ ካብኸይ ኣብ በተልሔም ዝተወልዶ ውላድን በጨረቲ ከም ተጠቕለለን ብእዋን ቅሪ እስትንፋስ ኣድግላ ሕመም ከም ዘመዋ ዘክሪ ኣዘክሪ ድንግል ንግደቶ ዘምስቴቺ እንዘ ትጐየ ምስሌሁ እምሃገር ለሃገር በመዋዕለ ርጉም አዘክሪ ድንግል አመሪረ ዘወይ ዘእምዓይንትኪ ወወረደ ዲበ ገጸ ፍቁር ወልድኪ አዘክሪ ድንግል ረሃበ ወጽማ ምንዳቤ ወሐዘነ ወኩሎ አጸባ ዘጻቺ ምስሌሁ አዘክሪ ሳይለው አኮታኩለ አዘክር ምረ አኮማታ አዘክላታን አኮለ ጸርካን አኮለ ዝባን አኮለ ጽሃን ወይዜኒ ንስብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ስደተ በረከተ እግዚአብሔር አምላክ ይክፈለና ናይ ሰንበተ ኪዳን በረከቱን ረድኤትን ምሳና ምስ ኩልና ህዝበ ክርስቲያን ይኹን ነፍሰ ገብሩ አማቲሁ ወተወልደ ብርሃን ተክለ ሃይማኖት ወልደ ብርሃን ተወልደ ብርሃን ገብረ ኢየሱስ ክብረ አብ ንግስተ አዜብ ኣብ መንግስተ ያዕቆብ አብርሃም እግዚአብሔር አምላክ ይንብረልና ጊዜና ሰዓትና ይባርክና ቅድስና ሁሉ ዘበሰማያት ንበል
Amen.
ነፍሳታችሁን ይስጥልን። እነዚህ ነገር አወቀ ዘወሰነ تكون مهدر لنا كسول مكان ولا هزب كل سول زبد لنا سعيكم ولا صديقكم ولا تلاقاكم مستزاد سول كريستيان إلا بلعكم مسلمه كل سول ولا مكور زين يسوع كريستوس يسري على لكم هاتياتكم زجبكم ما يمرو أو بيا يمرو بزهار في معكم وبزي مسيبكم تسمعه سلام ملكوت ولا جابي صوت ولا مريم نسيب بدين الناس كها تكون عالم عالم تفتحان مساني يرسين يرسيكم إذا حال بين عركم يسوع صوت بنزع صادق سلحات وعدم كل سوء كما سوء እግዚአብሔር ያሃሉ ምስለ ኩልክሙ ተክለ ሃይማኖት ወልደ ብርሃን ገብረ ኢየሱስ ክብረ አብ ንግሥት አዜብ ነፍሰ ምሃር ነፍሰ ቅድስ ሀበተ ረሆብነት ሀበተ ማኅደረ ምስለ እግዚአብሔር አቡነ ዘበሰማያት
አባት ሳዊሮስ ሊቀ ጳጳሳት ሀገር አንተ ሻሃባ ሀገረ ግቶ ኮነሟልሁ ለዮስታን የወስጉዞ ወስጉስ አላዊ ወንጉ ወንግስ ሰብ ሲቱ ኮነት ርስ ሃይማኖት ወታፈቅሮ ለቅዱስ ሳዊሮስ ወተከብሮ ወተአመን በሃይማኖት ወሰበ መጽሐፍ ቅዱስ ሳዊሮስ ንጉስ ኮነ ማይኮለሙ ተዛውኦ በዛሃብ እንተ ሃይማኖት ወንጉስ ሰይተመይተ መኩችት ውሃብቲ ይፈቅድ ይክትሎ ለአባ ሳዊሮስ ወሰብአዊ ምሕረት ንግሥት መፍቀሪተ አምላክ ሳሎት ለንጉሥ ሳዊሮስ ከመ ያድኅን ነፍሶ እስመ ንጉሥ ይፈቅድ ይክትሎ ብሆሙ ቅዱስ ይፈቀደ ይሁን አላ ይቤላ ለንግሥት አንሰ እፈቅድ ተመሙት በእንተ እግዚእየ ኢየሱስ ክርስቶስ ለስብሐት በአብይ ስእለት ሰአሎተ ንግሥት አኀዊሁኒ መፍቀሪያነ አምላክ ሰአልዎ ወፃው እምሀገር ወሰው እምአኀው እለ ቈዩ እምስሌሁ ሀበ ብሔረ ግብፅ ወንጉሥሰ ሰብአትሰ ይረክቦ ወፈኖ ሰራዊተ ከመ ይስሕቦ ወያምጽእዎ ሀቤሁ ወእግዚእነ ዘወትኪ ሰወሮ እምኔሆሙ ዘሃሎ ኩሉ ሀቤሆሙ ወይረክቦ ወያንሰስኡ ማእከሎሙ እንዘ ይሃድሩ ወረ ውሳብ መካን አራሁ ለንጉሥ ኢይርእይዎ ወሰብ መጽሐፈ ሳዊሮስ ብሔረ ግብፅ ኮነ ይዓውድ መካን ሀበ መካን ወእምደብሪ ውስተ ደብሪ ቦሁ ወኮነ ይገብር እግዚአብሔር በእዴሁ ተአምራቶ ምክንያት አበይተ ወአንደለት በጸሐፈ ገዳማት ቄሲሱ በአውስ ቤተ ክርስቲያን ቅዱስ አባ መቃርስ የአምሳለ መነኮስ ፈላሲ ወውእተ ጊዜ አይረገ ዕጣነ ቀሲስ መስዋዕተ በዲበ ምጽዋዕ ወደ በዕጣን ሀበ ሕዝብ እንድኅረ አንበቡ መጻሕፍተ ወወንጌለ ወእምዝ ከሰሱ ማእከላተ ወአጥብኦ ለቁርባን ውስተ ጻዕድ ሐሰሶ ቀሲስ ለቁርባን ዲበ ጻዕድ ወተሃብአ እምኔሁ በከየ ቀሲስ ወተመይተ ሀበ ሕዝብ ወይቤሎሙ ኦ አኀውየ አንሰ ኢየአምር ከመ ዝንቱ ዘኮነ በእንተ ኃጢአትየ ወሚመ በእንተ ኃጢአትክሙ እስመ ይረከብክዎ ለቁርባን በውስተ ጻዕድ ወናሁ ተሃብአ እምኔሁ ወከዩ ሕዝብ በእንተ ዝንቱ ወሰብያ አስተርአዮ መልአከ እግዚአብሔር ለቀሲስ ወይቤሎ አኮ ዘኮነ በእንተ ኃጢአትከ ወኢ በእንተ ኃጢአተ ሕዝብከ በእንተ ኃጢአተ ሕዝብ ዘተሃብአ ቁርባን አላ በእንተ ዘተሃበልከ ወአይረከ ዕጣነ ቁርባነ ሊቀ ጳጳሳት አባ ሳዊሮስ ይቆሙ በአብርሃም ማእዘንተ ቤተ ክርስቲያን ወይቤሎ ቅዱስ አይቴሃሎ እግዚእየ ወአይመረ መልአክ በእዴሁ ሀቤሁ አይመረ አባ ሳዊሮስ በጸጋ መንፈስ ቅዱስ ወሰበ ወፃ ቀሲስ ሀቤሁ አዘዞ አባ ሳዊሮስ ለቀሲስ ከመ ይፈጽም ሥርዓተ ቅዳሴው እምዝ አብእዎ ለአባ ሳዊሮስ ውስተ ቤተ መቅደስ በአብይ ክብር ወስብሐት በይተ ቀሲስ ሀበ ክብሩ ረክቦ ለቁርባን ውስተ ጻዕድ ከመ ቀዳሚ ወአንቆሩ ካህናት ወሰብሕዎ ለእግዚአብሔር ወእምድኅረ ዝወፃ እምየ አባ ሳዊሮስ ወበጽሐ ሀገረ ሰሃ ወነበረ ሀበ ብእሲ ባዕል ዘስሙ ዘርታዎት መፍቀሬ እግዚአብሔር እስከ ማዕረፈ ዓመ አስሮ ወአርባዕቱ ለየካቲት ጸሎቱ መለኮቱ ይሃድር እምኔነ ለዓለመ አሜን። ሰላም እብል ዘአብደርከ ስደተ ሳዊሮስ ዘእምክህደት ሃይማኖትከ ርትዕት አማዕረገ ቀሲስ በአፋ መቅደስ አንተ ታቦትከ ጻዕድ ብእስተ ቁርባን ከመተ ወተከሰትከ ከአበ ሺያሁ ከሰተ ሰላም ለዝክረ ስምከ ተጽሖ ዘቀደመ ለሐዋርያቲሁ ክርስቶስ ሰማዮሙ ስመ በተሌሞ ስሙ ዋይ ዘተናገርከ ዓለመ ሰዋም ሃልዎ ለወሆሩ ገዳመ በሰማያ ስምከ መሃዊር እምነ ደብር ቆመ ሰላም ለሳንዲኒዮስ ዘነግሃ ገብተ ምክራራ አረጋዊ አሐዱ ሰበ ተወክፈ ምዕዳተ እለገነዝኦ አኀው ተባዕሉ ዘንተ ፍቆ ከመዝ ይርኢ ምንተ በውስተ በአጽዎ 30 ዓመተ ወሰብዓ ዕለት አይረፈ አብ ክቡር አባ ማትያስ መምህረ ደብረ ሊባኖስ አሐዱ አሰርቱ ወሰለስቱ መምህራን ለነበሩ ዲበ መንበረ
ለዓለመ ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰሉስ ቅዱስ ዛቲ አይረባ ቅዱስ አባ ሱመ ሊቀ ጳጳሳት ሀገረ እስክንድርያ ውእቱ መልኮም ለአበ ሊቃነ ጳጳሳት ሀምሳ አሐዱ ወዛቲ ኮነ ተዝካሮሙ ለቅዱስ ጊዮርጊስ አዲስ ሰማዕት ወአንዋ ሰማዕት ለአቅረብኩ ማሕሌተ ዘሽርያ ኢላፈም ለተጠምዱ ከዘፈለ ለዓለሙ ተወከብ ዘንዴቴ መጽሐፈን ተረሰከ እግዚኦ ጠሪቀ መለት ውክበ ሁላቡ ብላ ዘተርበ ነቢያት ቅዱሳን ሐዋርያት ሰባክያን ሰማዕቱ ጻድቃን ደናግል አልዮ መከሳን የራን ባሩኩ ባሩኩ ባሩኮ ባሩኩ ወያዛቲ መካስ ካረጋው ሊቁሉ ስልጣን ለጻፈው ቁሳው ለአጣሞን ከይደርስ ለዛንቦ ለዘቆመ በልሳን አዲዮ ለሰማ ቃለ መዝነ መንፈስ ወተለዘሙ ማርያም አራግተ ኩሎ ባይቶ ብሮ ማረነ ኢየሱስ ክርስቶስ ሰላም ለኩም ጻድቃን ወሰማዕት ላይረፉ በዛቲነት ወያና ዓለም አንቱ በዚህ ትግስት አሩክ ነው ታዲያ በቅዱሳን መልሳ የሳ ሞ ሰላም ለክሙ ጻድቃን ዛቲነት ኩልኩም ወአንሱ ወባፋትኩም ቅዱሳን ሰማይ ወምድር አይወሰላታ አንቱ ሱሪነ በተረትኩም አንተ ማርያሙ እመት ኮቡነ ሰማዕተነ ለክርስቶስ በደሙ አምላክ ምድር ሰማዕት አምላክ ባይሮ ተላም አምላኮ ኩልትረት አምላኮም ላወቅ ወደምታ አምላኮም ለነቢያት አምላኮም ሐዋርያት አምላኮ ጻድቃን ሰማዕት አረና አምላክነ መገብረ የደከነ ነው እጅቱ ላበሳነ ከመየለሁም አሜን ለባህር እግዚአብሔር አምላክና በአና አብደኹም አደቁ ዝኸበረን ዝተመስገነ ይኹን። እሺ ዝነበረና ፕሮግራም ኣብ ዝወዲናልና ተሪፍና ዘሎ ሕጂ ትምሰበት መዝሙር ከቕርቡልና ድሕሪኻ ቃል ወንጌል ኣለና ኣሕዋትና እንዳወፁ ተና ኩሉ ግዜ መዝሙር በምንተ ስላሴ ሓቢርና ንኣምር ብኣብቱ መዝሙር ኣሚናን ሓቢርና ንዘምር ንኣምን በኣብ Amen.
ቅድስት ሥላሴ አምናን ሐቢርና Amen.
ቅዱስ አሐዱ አምላክ አይት እግዚአብሔር አቦታት ካህናት አሐዱ ዲያቆናት አቦታት አዴታት አሐዋታት ከመይ መዚሁም ከመይ ቀኒሁም ከመይ ኣለሁም አሜን ትልሉ ማለት ነው። እግዚአብሔር አምላክና ነዚህ ዕለት እዚህ ንሰዓት ዘንከ ህይወት ዓዲሉ ናብ ዝቤቱ ስለዘምጣና ሰናይ ፈቃዱ ኮይኑ ብስሙ ንክንከብ ብስሙ ተኣኪብና እውን ነቲ ብማንም ክዕደግ ወይ ብማንም ክትመን ዘይክእል ቃላቱ ንክንሰምዕ ስለዝፈቐደ እግዚአብሔር አምላክና ክብሩ ምስጋና ይብፅሓዮ። ነዊሕ ዳርጋ ሰዓት ከይድዩ ቀቲሩ ኮይኑ ምክንያቱ ንሕና ነጊና ንመፅእ ኣቦታት ኣዴታት ድማ ድሒርኩም ትመፁ በዚ ቅዳሴ እናዋሕ ንድሕሪት ይውታት ሙሉ መዓልቲ ንውዕል ኣብዚ ማለት እዩ። ኣብ ቤተ እግዚኣብሔር ኣምላኽ ምዋዕል ዝበለፀ ፅቡቕ እዩ። ብኸመይ ትውዕል እዩ ግን ኣብ ከምዚ መኣዲ ሓደ ሙሉ መዓልቲ ጠምዩ ዝወዓለን ክበልዕ ዝወዓለ ወይ እውን ሓደ ሰብ ናይ ምሸት ሰዓት 3 ሰዓት 4 ናይ ምሸት መኣዲ ቀሪብካ እቲ ሓደ ንጎ ቁርስን ምሳሕን ወላ 2 ጊዜ 3 ጊዜ በሊዑ ሓደ ሙሉ መዓልቲ ፆሙ ይውዒሉ ብሓደ መኣዲ ተቐሪብካዮም ብሓደ ዓይነት ስጉም ዶ ይመስለኩም? ከምኡ ስጉም ዶ? ኣብ ቤተክርስትያንና መብዛሕትኡ ግዜ ኣባና ዝረአ ነገር ከምዚ እዩ። ኣማፃፅኣና በበይኑ ይኸውን እሞ ኣብ ቤተክርስትያንና ምህላውና እውን ሓደ ዓይነት ኣይከውን እዩ። ነዚ እንታይ ይገብሮ ነቲ ኣባና ዘለና ኣብ ቤተ እግዚኣብሔር ኣምላኽ ዘለና ኣረኣእያን ኣብቲ ቤተ እግዚኣብሔር ኣምላኽ መፂና ክንረኽቦ ዝግባአና ፀጋን ብዘይ ምፍላጥና ነቲ ፀጋ ከይሓዝና ካብ ቤተ እግዚኣብሔር ኣምላኽ ንምለሰሉ ግዜ ብዙሕ ግዜ እዩ። ንምንታይ እዩ ኣብ ቤተ እግዚኣብሔር ኣምላኽ ክንመፅእ እንከለና ናይ ኩላና ሓንቲ ጥራሕን ሓንቲ እያ ዕላማና ሓንቲ ጥራሕ ካልእ ሓንቲ የብልና አንጌካ መፂኻ እቴካ መፂኻ ሓንቲ ዕላማና ትከውን ኣለዋ። ነቲ ሓንቲ ዕላማና ኩላና ብግቡእ እንተፈሪጥናያ ግን ኩላና ብሓደ መስመር ክንመፅእ ንኽእል ኢና። ብሓደ ክንመፅእ ድማ ንኽእል ኢና። ሰብ ቢዝነስ ተራ ሓደ ዓይነት ቢዝነስ ኣለዎም ኮይኑ ብሓሳብ ድሑ ዝጓዓዙ ኮይኖም ኩሎም ነናቶም ረብሓ ስለዝፈልጡ ሓደ ዓይነት ረብሓ ስለ ዘለዎም እንታይ እዮም ዝገብሩ? ብሓደ ዓይነት ዝስጉሙ ብሓደ ዓይነት መንገዲ ይኸዱ ማለት እዩ። ንሕና ድማ ኣብ ቤተ እግዚኣብሔር እተምፃና ናይ ዘለኣለማዊ ሂወት ንምርካብ እዩ። ኣብ ቤተ እግዚኣብሔር ኣምላኽ ምምፃና እንታይ ንምርካብ እዩ? ናይ ዘለኣለማዊ ሂወት ንምርካብ ዳ እምበር ካልእ ማንም ዝኾነ ነገር እንረኽቦ ነገር የለን። ንኩላና ማዕረ ክትገብረና ትኽእል ድማ እዚያ እያ እታ ናይ ዘለኣለም ሂወት እተውህብ መገዲ ወይ ከዓ እታ ኣብዛ ቤተ እግዚኣብሔር ኣምላኽ መፂና ናይ ዘለኣለም ሂወት እተውህበና ነገር ዳ እንታይ እያ? ኣብዚ ቤተ እግዚኣብሔር ኣምላኽ ክንመፅእ ከለና ኩላና ናይ ዘለኣለም ሂወት እተውህበና ስጋን ደምን ናይ ክርስቶስ ወሲድና ምስ ክርስቶስ ሕብረት ሃሊና መገዲ እግዚኣብሔር ኣምላኽ ብመገዲ እግዚኣብሔር ኣምላኽ ተመላሊስና ነታ እትመፅእ መንግስቱ ንምውራስ እዩ። ስለዚ ነታ ስጋን ደምን ናይ ክርስቶስ ንምቕባል ነዚኣ ንምውሳድ ምስ ክርስቶስ ሕብረት ንምህላውና እንተኣ ኮይኑ ኩላና ጉዕዘና ኣብቲ ሰዓትና እንኽእሎ ሰዓታት ክንመፅእ ንኽእል ኢና። ሸ ኩላና ተኸንከውን ንኽእል ኢና። ሓደ ዓይነት ባህርያት፣ ሓደ ዓይነት ኣካይዳ፣ ሓደ ዓይነት ርድኢት፣ ሓደ ዓይነት ህላውና ኣብ ቤተ እግዚኣብሔር ኣምላኽ ሓደ ዓይነት ህላውና ይህልወና እዩ። ሓደ ግዜ ፀሎት እናተገብረ ከሎ ኣቦታት ኣዴታት ብጣዕሚ ዕላል ንበዝሕ ኢና ብድሕሪት ኮይና በዚ ቅድሚት ገና ሓደ ግዜ መፅሓፍ እናተነበ ዘይንሰምዓሉ ግዜ ኣሎ። ሕጂ ንኣብነት ስንክሳር ዝተነበ ዝመወዳእታ ኣድንኑ ምስ ተባሃለ ስንክሳር ክንገልፀን እዩ ኩሉ ሰብ ድሕሪት ክዕልፀን እዩ። ስለምንታይ ቤተ ክርስቲያን ስንክሳር ዘይተቋረፀሉ እተንበቦ ስንክሳር ንምንታይ እዩ? ንዑ ስለዘይፈለጥና ለዋስ ብግዝ ስለዝኾነ ስለዘይንስማዕ እዩ። መቸም ኩላና እዚኣ ኣብ ዓዲ ጎና ኢና ዘለና፣ ኣብ ኤርትራ ኣይኮናን ዘለና። በዚ ግኛ ተዛረብቲ ናይ ቋንቋና እንነብረሉ ዓዲ ጎና ነዚ ዓዲ እዚ ኩላና እንታይ ኢና ኖሽኪ ዘይክእል ወይ ከዓ ኖሽኪ ክመሃር ዘይፀዓረ ሰብ የብለን።
تعرف كذا كمان جمرت هم نتم أتعز زعبيتنا وأنقانا ونرسع أنقانا وندمسس أنقانا ونالك زي نقول نقول إلا سلمتاي انتاي زي كان عنده يزولكو أب حاد حبرت ويك أب حاد الليفل سلاسي لناي سلاسي زياري راملانا حجون نابيت زياري راملا كلمة إنكولنا زمرة لب أملا داوي إنتايلو نابيت زياري راملا نقيس وروني إنتاي لزل نابيت زياري راملا نقيس مسوروني تحبوسكو أبيت زياري راملا قيس لزل لي أبيت زياري راملا حوس لزلو أبيت زياري راملا عرفت لزلو أبيت زياري راملا سأجا بركة ملؤنت كابورلنت اتحاد مولو بيتي زيتي كريستوس ندايلو أو إنجيل ماتيوس معلق عسل على فوق أسنا شمونت ندايلو أتوم تسعرون صور زغولكم نابينعو أنا دما كعرفكم صوري قليل وأربعة دما فوكسيو لازم أقدزي أنت تمالاليسكم ننافسهم لا تراقويكم عرفتي ننافسهم كتراقويكم بيت الزيابير أمنا تيزر كبلاي عرفت زر كبلاي بيت الزيابير أمنا تيزر كبلاي صور زر كبلاي بيت الزيابير أمنا أنتي زر كبلاي ويت أنتي زغونا لاي سأجا الزيابير أمنا زمن لاي سلازغوناي نزنا كرزي كان سلنسعو أبيت الزيابير أمنا سأجا نرغبون لمهنا سلنسعو انتي كنقبل لنا مسينا كمزلنا سلنسعينا على النمزة أبوذات أبيت الزيابير أمنا كمزو فلو على هذه زي قالعو كربوشو قالو هنجي قدام سنة يالو بزح زين زارو بيكش العين أنا كلها ناس سلام كابزي كمينا عشت اليوم إحنا جدون ولا كاين أبتي بيت الزيابير أمنا بس وانا سمع كان يقرأ له زيهم زاغلبو كمان أخيرهم تفعليهمنا ليه كابزي قولوا لنا تسمع كاين أجين أتوم سبات قلعهم لحلو كم زنا قولوا خلوا قال عندهم تايم مو زي قول يوم لا تتزاوج تشجر له قال عندهم قال عم من يدحلون ناخذك حسبنا هذا على زر ولا زيادة قل حاليا نسلو نحنا بفلا بدحريت كويدا كم مغرب الكل لا تمرنا لكن هذه نحزل المغنات حالنا نقدر كم سنة أخوان ما نديو إحنا بيت زيابير عنا مسينا بسمونا نبيت زيابير عنا مسينا صورت الدورة لسقبنا أبعلا سنة نحلقه ولا عبق منا حالفه وكنا وتشاو لقوا يون ده يقرنا هاقرنا كلي ولا حتى كانت صورتنا هاقرنا كلي كتبك كبراونا نوعي كان كحنا حالينا كلي نعمل فيليبس تاريخ عملو عملو فيليبس قرام دبل فيزن زمسرته أبيض رمالتيو صورت داوودنا قبرهم كله نادقهم كله كابتن تمهار عبدتنا تمنيش ولا عمسيلو هذا بشويلو سامبيلو با قويو أسامبيلو صورتنا قبرهم كله سامبيلهم بس عش عب سن بدوا نتوقع عن تاجرهم رجيمهم ما هي تستنوانس لازم نورا بتمرقم زبور ولما تكون أو نفليبس ما يسبق هذا تعيسهم جنكا أتامرقم قاعد بمطيع أتامرقم تدرسيما نتامرقم زفت سمانا ما نعها حيال الكوكا ندوالع نسوس أول عوانة تنسر ما نسر العوان بتمرقم مالتي سلام دايم قبيلهم طابو نوع سلا ولا عزل تسألو ويون نسوم أبلعنا ولا عزل لو ما لا خالص لزغنا أيقونن أنت هيدا أنت بتسمونا حل الأم نفس ما يتصدقلهم قدوسات ناديوس أنت هاي بلا بكداس يخرجون من كله إنه أنتم أبزاري تزياد تطويلكم زلهم نابي حلنا هنا بيسقلوا أبس ما يتصدقلوا أبي تطويلكم كم زلهم أبي تزياد الأملاك تطويلكم كم زلهم أستوعلوا تردوا بس ما يحلل لبكم ولا كداس يكذب خطالو بس ما يحلل لبكم أب سماعات يقولون سماعات لبخا سماعات تجيرك بشعو أو كني خبز بتاعك كنت تكون تغريها كنت قارز تغريها كل نجار كابت صلاتك دوك بلكان وكانك عجر غير كان غلي أب صلاتنا زي اللي ناقد زمان سما زي قبلنا كلي بس بدحري تتكلم كلها كوعنا كذي أب سنة أنا بدحري مسكتك أب حربي تكريستيان يزلوخس ويسكا بيتكريستيان ويسكا يزلوخ تقولوا الجزيرة
ስለዚህ አቤት እግዚአብሔር አምላክ መጽን ኮለና ጸጋ እግዚአብሔር አምላክ ቅዱስ ዮሐንስ ቅዱስ ጴጥሮስ እንታይሉ ንስኻትኩም ሲ ብጠፋኢ ወርቅን ብሩርን አይኮንኩም ዝተዓደኩም እንታይዳ ብክቡር ደም ናይ ክርስቶስ ይኹም ዝተዓደኩም ተስፋ ኣለና ኣባና ብማንም ዘይዕቀን እንታያለና ተስፋ ኣለና ንሱ እንታይ ሰማያዊ ተስፋ ዝተዓደግናሉ ተስፋ ንዘለዓለም ምሳና ንኽነብር ምስኡ ንኽነብር ብኢየሱስ ክርስቶስ ዝተሓፀና ሐዋርያ ቅዱስ ጳውሎስ ንሓደ ሰብ ንክርስቶስ ንበይኑ እንታይ ገብረኩም ኣለኹ ይሕፅየኩም ኣለኹ ክርስቶስ ብኸመይ ይሕፅና ሐዋርያ ቅዱስ ጳውሎስ ንኩሎም ደቁ ይሕፅና ስለምንታይ ብትምህርቱ بدمو بتتقطو بدمو ناي كريستوس تاي سلازخونا ناو حدነት ስለንገብር ሙሶስ ስለንነብር ኣብዚ ቤት እግዚአብሔር አምላክ መስቆልና ባር ክንዝክሮ ከረስተብሎ ዝግባና በቃሊል ነገር ወይ ካኒ በጠፋእ ብሩር ወርቂ ከምዚ ተዓደግና እዝንና ተዓደግናሉ በማንም ክንዕጥሮ ይንገልና على እግዚአብሔር እግዚአብሔር አምላክ ዝንግቦር ከባል ኮሎ كم زحلفنا عم نفهم أي نبرنا نقول لها أنا عم زبيت እግዚአብሔር አምላክ تمال زحلفة سنة بس صبصاب توعدنا شوار تغير نيرو أقول تايزل حتى تراعي نيرو بزعبة عشر كريستيان كونكا عشر ترى زي تخفل كونكا أكيد من እግዚአብሔር አምላክ بحثوا تناور الله بحثوا ما قدي تبقى عسكن زلها እግዚአብሔር አምላክ ينقرنا لأنه عشر عندي سريع كان سريعكم كاننا وكاني سريعكم نتلمنا أنتنا سريعنا كم سورة إسرائيلوين زي ما تقولون إسرائيلوين نوع 20 ويكا 20 بزين موسى أخو يزول زوزحنا سوات زوزحنا أبدي زي أنا مثلا هنا 20 نغفلنا كلامي سكات نغفله سكات كاي كفلا على سمة جمحان ساعة سريع كان زي كلام زعدي بقينا ولا أنا نفلت نطلع سريع نوعين سكات ولا حموش بسناتيم بزبط سر زيرو نت بقدر سنتيم سكات انت رأت قبّا أنا من قصة وينا انت هنقبل لنا بفنجان هنقبل لنا أقول إجابة رامنا ناس ناس مونس لذهبنا كنا نتلاقي قبلنا كنا سواتنا 10 نغفل إذا أكل بمنم ملوكتاوي دم ملوكتاوي سجا كن زأكل نا كريستوس بحريات مس كريستوس منبر زأكل توهيبنا كريستو نحن كنا 10% نسرحو نأتو تنقبرنا نبي الإجابة رامنا نوكلنا إذا كنت عايزين تسوي رديتنا جنا ما بيت እግዚአብሔር አምላክ ዘለና ወይ ወን እቲ ስላንደብና ክርስቶስ ዝህበና ምስ ክርስቶስ ምንባርና እንታይ መኻኑ ጽቡቕ ጌርና ስለዚ ዝተዋዓልና ስለዚ እግዚአብሔር አምላክ ሄዱን አይነ ልቦናና ከፊቱ እቱን ገብረ ዝግባአና ምክንያቱ ናብዚ ቤት ዝመጽእ ኮልና እቱን ገብረ ዝግባአና ተራጌርና እቲ ሒዝና ክንመጽእ ዝግባአና ሒዝና ተመጺና ሽዑ ድማ ታይና ንኸው እቲ ሒዝና ይኹን ከይድ ዝግባአና እቲ ክንኮነ ዝግባአና ኮይና እቲ ሒዝና ይኹን ከይድ ዝግባአና ድማ ሒዝና ናብ ዝገድ እግዚአብሔር አምላክ ንመለስ ህይወትና ንፈትሾ ህይወትና ንመርምሮ እንታይ ይመስላል ጸጋ እግዚአብሔር አለው ዶ እግዚአብሔር አምላክ ዝባረኮኒ በሰላም በዕረፍቲ በቅሳነት በደስታ በሐጎስ ተመስገን ብምባል ህይወትና ሓዳርና ንመርዓለና بخامسي زين مرة تراهلنا وحنا إجابير جنا هيوتنا بيتنا دايقورن زلوا أيوارهن زلوا سلازي هيوتنا بيتنا حدارنا خبارنا تراهوينو مقدامي مجمرتا مبارغيو أبيد جمبر أبيد إجابير أملاك الجمبر مسلماني كابزي بيت زي حزنا نغزانا السير زوالغو ግን ነተባረኸተቲ ነቲ ምሉእነተቲ ነቲ ጸጋቲ ናብ ቤትና ናብ ገዛና ናብ ሓዳና ክንወስዶ ተራኾይና ናብዚ ቤት እዚ ክንመጽእ ኮልና ሒዝና ክንመጽእ ዝግባአና ሒዝና ምስ ንመጽእና ሒዝና ንምለስ እዚ ኩሉ እግዚአብሔር አምላክ ብናጽነት ይዝበና ናጽነት ሙሉ ናጽነት በህይወትና አለና ንኩሉ ነገር ክኾነልና ሙሉነት ክህልወና ብሙሉ ነገር ክህልወና እግዚአብሔር አምላክ ይደሊ እዚ ግን ብናጽነት ክንገብሮ ስለዝደለና ታይወረና አይገደደና ስለዚህ የተገደድና ግን ዳያና ሆነለና እቲ ናብ ቤት እግዚአብሔር አምላክ መጽና ክንወስድ ዝግባአና ጸጋ ብዘይ ምፍላጥ ሒዝና ስለዘይ ንኸደልና ኣብ ህይወትና ቅሳነት ይብልና
ስለዚህ كل ጊዜ ናዝ ቤት ዝግን መጽብ ከለና እግዚአብሔር አምላክ ባርከና ከቅድሰና ጸጋ ሙሉነት ረኺና ከን መታን ሒዝና መስግባና ሒዝና ንንጻ አምንታይ ደውልና ከም ዘለና አስተውዒልና ደውልበን ብጸሎት ብንቕሓት ኣብዚ ቤት እዚ ተጠውተልና ብርግጽ እግዚአብሔር አምላክ አቃሉ ዘይዕጸፍ ቃሉ አቃሉ ጽኑዕ አምላክ እሞ እግዚአብሔር አምላክ በቃሉ ባርከና ሁሉ ጸጉ ባርከና ነፍስና ባሪክና አስተማርና ብብና ይደርና ወስዋት እግዚአብሔር ወራይት ግሎስ ወርካና تسمعنا الجامع عليه تسمعنا كنت مرتبا أمر ربي كان يقرب مني أمر يقول لي إن أمر وأنا مرتبي أول ترجع أما في ستار ويا برس حيث كابز متاب أيفكرني كلايجا ماي أبزي تقوم من أجل تبان كانت أيفكرني بتاع تعرف أواصل زلا أبا قمت أتبعي له حاول ده عن سوى من كده أبغى نفسه كعاتنا بسم الله عليه وسلم قالوا أبونا هذا النبي سمعنا مثل ما رجحنا بسم الله كنت ونسأل السلام عليكم ونسأل الجابر كم يتعشى بركة لنا أبو رزق السميع سلامته